እዚ ከዓ ብኸምኡ ከዓ እዚ ቪድዮታት ዘምፃልኩም ዘለኹ ብርከ ምፍላጥ ኣቐዲምካ ኣገዳሲ እዩ። እንድሕሪ 2026 ነጊረካስኒ እንታይ ይዓብሰልካ? ብርከ ድሮ ተፈፂሙ እዩ። ሕጂ ግን ክትቀራረብ ትኽእል ኢኻ። ዝኾነ ሕጊ ኦሆ እዚኣ ክትቅየር እያ በል፣ ኣነ እሞ ሕጂ ካብ ሕጂ ከምዚኣ ክንቀሳቐስ ኣለኒ፣ ሕጂ ከምዚኣ ሓሲበ ነይረ፣ ፊራሻይን ክገብር እሞ ገለ ኢልካ እቲ ናትካ መደብ ትሰርዖ ማለት እዩ። ሕተት ኢኹም ኣሎ፣ መዓት ኣሎ። ብሕልፊ ናይዚ AI ማስታ ስኩል፣ ጎ ማስታ ስኩል ትብል ዌብሳይት ኣላ፣ ኣብኡ ረኣዩ። እንተ ከምኡ ኮይኑ ከማን ገሊኡ ትምህርትታት ከማን፣ ባይ ዘ ወይ፣ ብዙሕ እዚ ካምፕኒ ኣለዉ ባዕሎም ዝኸፍሉልካ፣ ናይ ግድን ኣይኮነን መንግስቲ። እቲ ካምፕኒ እቲኦም ትካላት ከማን እንድሕር ናይ ብሓቂ ናትካ ብቑዕ ኢኻ ሓሲቦምኻ፣ እስኻ ጥራይ ፈትን ክብለካ ይደሊ፣ ግን ብመንግስቲ ከማን ፈትን ክብለካ ይደሊ። ከይተቐየረ ከሎ 2026 ከይረገጽናዮ ከለና ማለት እዩ። እቲ ቪድዮታት ናይ ሞያ ኢልኩም ረኣይዎ፣ ኣብኡታት ከኣ ሊንክ ሓዲገልኩም ኣለኹ፣ ወይ ኣብ ኢንተርኔት ከኣ ፈትሹ ክብለኩም ይደሊ። ንኻልኦት ከኣ ስደድሎም፣ እዚኢታት ኣገዳሲ እዩ። ካብቲ ያ ቀጻሊ ሳይት ኣርባይት ክትወፁ ፈትኑ፣ ብጠቕላላ ካብቲ ሳይት ኣርባይት ከኣ ክትወፁ ፈትኑ፣ ዳይሬክት ክትሓቱ ፈትኑ። ብርከት ሳይት ኣርባይት ወላ ሓደ ውሕስና የብልካን። ካልእ ኸማን 100 ካብ 100 ውሕስና የለን እንዶ፣ ግን ኣትሊስት ይሕግዘካ እዩ ማለት እዩ። ጥዑይ ካምፓኒ እንድሕር ትሰርሕ ኮይንካ፣ ከምኡ ኸዓ ወይ ናትካ ኣፍልጦ ኸዓ ክትውስኽ ፈትን። ቋንቋ ጀርመን ድዩ፣ እንግሊዝኛ ድዩ፣ ናይ IT ቫይታቢልዱንግ ድዩ፣ ባዕልኻ ኸማን ብዙሕ ነገር ክትገብር ትኽእል ኢኻ። ዩቲዩብ ንባዕሉ መዓት ፖሲቢሊቲ ኣሎ። ወይ ድማ እዚ ኦፕን ስኩል ዝበሃል ኣሎ ኸማን፣ ናይ ኣብ ኢንተርኔት ኣሎ፣ ኣብ ዩቲዩብ ሕጂ መዓት ኣሎ። ብደንቢ ከም ሓደ ያ ትምህርቲ በቃ ብነፃ ያ ብእንግሊዝ እዩ መብዛሕቱ፣ ግን ኣሎ ክብለኩም ይደሊ። ሶ እንድሕር ገለ ረኺብኩም ከዓ ጽቡቕ ዝበልኩሞ ንኻልኦት ኣብቲ ኮመንት ሕደግሎም፣ በጃኹም ኣብኡ ጽሓፉ፣ ነንሕድሕድኩም ተጸሓሓፉ፣ መታን ነንሕድሕድና ሽዕኡ ኣብ ከምዚ ከዓ ክንተሓጋገዝ። ወይ እንታይ ተመክሮ ጌርኩም ናይ ቫይታቢልዱንግ ክትሓቱ ከለኹም፣ ሞያ እንድሕር ደሊኹም፣ ከመይ ነይሩ ዕድልኩም? ኣብ ከምኡ ይፈልጥ እየ፣ ክንደይ ኣሕዋትና ከማን ቀሊል ኣይኮነን ንዓና። I don't know፣ ኣለዉ ዝነገሩኒ፣ ከምዚ ገይሮምኒ፣ ከምዚ ኢሎምኒ፣ ኣብዮምኒ ገለ ዝብሉኒ ኣለዉ። ግን ኣለዉ ከዓ ዝፈልጦም ኣነ፣ ክንደይ ሻብ ዝኣበይዎ ግን